ሰላም ደቂ ዓበይቲ፣ ከም ዝፍለጥ ጀነራል ጉዕሽ ተኣሲሩ እዩ። ብዛዕባ ጀነራል ጉዕሽ መእሰሪ ምኽንያት ተፈሊጡ እኒኦ። እዚ ባሕዲ ኾና ንሪኦ ክኾን እዩ። እሱ ብቻ ኮነ ጌታቸው ረዳ ለ ብዛዕባ ጀነራል ጉዕሽ ዝተናገሩ ሓደ ዝገርም ሓሳብ እኒኦ። እዚ ንሪኦ ክኾን እዩ። እሱ ብቻ ኮነ ኣብ ከተማና ከተማ መቐለ ልሞቱ ቆልዑት እኒኦ ይበሃል ኣሎ። ብዛዕባ እዚኦም ንሪኦ ክኾን እዩ። እንታይ ምኽንያት ሞይቱ ትብል ባሕዲ ኾና ንሪኦ ክኾን እዩ። ክሻ መጨረሻ ምሳይ ጽንሑ። ቆልዓ እኮ ኢኻ ነርካ። ሰላም ሰላም፣ ጥዕና ለህም ለኹም ብጣዕሚ ፍትኩም ብጣዕሚ ነብረኩም ሚስና ስለ ጀህም ንኹም ናሕረኹም ኣነ እግዚኣብሔር ይመስገን ብጣዕሚ ብጣዕሚ ንሕና ንስኻትኩም ንሕናኹም ተስፋ ይገብር። ኣብ መገረኩም ነስራሕ ሓደ ናብራት ትምህርቲ በጠቕላይ ነገር ዓለም ከመይ ባዮ ገንጽ ባኹም መገረኩም ጥቕም ተስፋ ይገብር። ሎማዓንቲ ንስሓን ጨዋታና ዝናነና ቻነል ንሓድሽኩም ሰብስክራይብ ገበርኩም ቪድዮ ድማ ላይክ ገበርኩም ደቂ ዓበይቲ ቻነል ሎማዓንቲ ቪድዮ። እስቲ ደቂ ዓበይቲ ፕሮግራም ንሃመት ክኾነና ሓደ ብጣዕሚ ብምገረም ዝኾነ ነገር ንጀምሮ። ሓንቲ ወዶ ለወዳ ክትብል ዝገበረቶ ዝገርም እኒኣ፣ ኣነ ብጣዕሚ ልበይ ነኺእንና። እስቲ ብሓደ ኮይና ንርእዮ። ኣዶ ማለት እዚኣ እያ ደቂ ዓበይቲ። ሃይለኛ ዝናብ ይወቅዕ እሞ እታ ትሪእዋ ዘለኹም ወላዲት ወላድ ነይርዋ እዩ። ብጣዕሚ በረድ ዝተሓወሰ ዝናብ እዩ ዝወቅዕ ደቂ ዓበይቲ። ካብኡ እንታይ ትገብር? ልቲ ወዳ ብታሕቲ ህሪሳ፣ እሳ ብላዕሊ ትህርስ። ከምቲ ትሪእዎ ዘለኹም ሙሉእ ነብሳ ቆሰልሰል ክሻዕ ትብል እቲ በረድ ኣሕሊፋቶ ማለት እዩና። እዚ ብቻ ግን የኾነ ናኖ ኩሉ ህይወትና ሙሉእ ከምዚ ገይራ ሸፊና እያ ተሕልፈልና፣ ችግርና፣ መከራና፣ ኩሉ ነገርና ማለት እዩና። ስናኖ ከም ሰብ ታሕቲ ኮሜንት ላጸሓፍኩም ኣመስግኑለይ ልወለዲ ደቅነይ። እና ሃምራኹም ወይና ነዊሕ ዕድመ ጥዕና ኢሉ ኩለን እነታትና። ብጣዕሚ ልገርም ናኖ መስዋእቲ ቃላት ይወሊ ገሊጽካ ልግለጽ ለይኮነ እዩ ብስሯ ቃላት ለኩስ ኢና ላዕልና። ነዊሕ ዕድመ ጥዕና ኢሉ እነታትና ናልኹም ምስቲ ኣብ ኮመንት ጸሓፉ ደቂ ዓበይቲ። ገዛ። ኣቤት ዝወደይ። ገዛና ጽባሕ ሰንበት መርዓ እኒኦ ተዓዲምኩም እኒኹም። ዋው። እሺ ግን ስሳዕ ኢኹም ሓሪድኹም። ምራኽ። ዋይ ምራኽ እያ። ዋ፣ ሓንቲ ሓንቲ ፍረ ስጋ ዶ ክትበልዑና ደሊኹም እኒኹም ስሳዓት? ኣይ ኣቱም ከመይ ይበሃል እዩ? ኣይ ስቕ ማል ስኽለ። ለለ ትመጹ ተለኹም እያ ኣረቂ ወይ ድማ ሕብሽቲ ሒዝኹም ንዑ። ዋይ ምራኽ ሓሪድኩም ሰብ ኣረቂ ሕብሽቲ ትብሉ? እዚኦም ምስ እንኳዕ ብዕራይ ኣይዕረዱ ደርሆ ኣምጹልና ክብሉና ነይሮም እዮም። ግዴታ ታማማ ብነጻ ለማ ልብላዕ እኒኦ። እንካ እኮ እዩ ሒዝኻ ትኸድ ትበልዕ። ከመይ ኢኻትኩም? ካብ ገዛ ወለደይ ብምውፀይ ክናሳሕ ካብ ዝገብሩኒ ነገራት እቲ ሓደ ካብ ክላስ መፂኻ ምሳሕ ሰሪሕኻ ባዕልኻ ምብላዕ እና ናብ ሰብ ዘይብሉ ገዛ ምፃእ ብጣዕሚ እዩ ዝድብረኒ። ማለት ተዓፅዩ ዝፀንሐ ገዛ ምናምን ክንደይ ለሚደዋ በቃ ምስ ኣደዋይ እናሃለኹ ትምህርቲ ቤት ነይራ ኣነ እሳ ኣብ ገዛ ተዘይፀኒሓትኒ ጦርነት ዶ ክለዓል ኮይኑ እሳ እውን ከም ዝድብረኒ ስለ ትፈልጥ እንደምንም ኢለ ኣነ ኣብታ ካብ ክላስ ዝመፀላ ሰዓት ገዛ እያ ትፀንሐኒ። እትው ኢለ ናያ ገፅ ክርኢ ከለኹ ዝስምዐኒ ሓጎስ ክነግረኩም ይኽእል። ማለት ደገ ነይርካ ኩና ኩሉ ሰብ እንትን እዩ ኣዲኡ ክስእን ኣብ ገዛስ ማንም ኣይደሊ። እናም ምን ታረጉታላችሁ እንግዲህ ዓርሰይ ክኽእል እየ ለወፅኤ ክኽእል ኣለኒ። ሰው ናብ ምስራሕ ምሳሕ ኣትየ። ኣብዚ ምሳሕ ክሰርሖ ዝሓሰብክዎ ቲማቲም ለብለብ እዩ ነይሩ። ከም ዝመስለኒ ብዙሕ ሰብ እታ ምግቢ ኣይፈልጣን። ዝሮ ዘድልዩና ማተርያላት እዚኣ እኒኦ ኩሎም። በርበረ፣ ዘይቲ፣ ጨው፣ ክኖር፣ ቀመም እና ፃዕዳ ሽንኩርቲ። ሰው ናብ ምስራሕ ኣቲና። ኣብዚ ፈጣን እያ ኣነ እንግዲህ ከምዚ ቅልውልውልውሎ ቢለ ዝውዳእ ምግበይ። ፋይናሊ በስተመጨረሻ ምግበይ ተሰሪሑ። ኣነ ምሳሐይ በሊዐ ሰሪሐ ክበልዕ ከለኹ ውይ ሰሪሐ ክበልዕ እኒእኒ እየ ዝብልና። ኮፒ ሊንክ ሼር ሪፖስት ግበሩለይ በጃኹም፣ ኮፒ ሊንክ ግበሩለይ። ምንም ቫይራል እየውፀልኝ ኣሎ። ብጣዕሚ ደኺምካስ ደባሪ እዩ። ማርያምን ኮፒ ሊንክ ግበሩለይ ባይ። ማይ መሊኹ እዩ ኣፍና ሓፍተይ መዓረይ። ግን ዓርስኺ ምኽኣልኺ ጎበዝ ኢኺ። ስምዑ ደይ እሞኸ። ኔና እግዚኣብሔር ይመስገን። እስቲ ዝዳ ሓንቲ ቪድዮ ርኢና ነበረስ። እሺ። ይሄ ሼር ኮፒ ሊንክ ሪፖስት እያደረጋችሁ ለአዶናይ አድርሱልኝ። አድርሱ። አዶናይ ቮይካን ላገኘው እፈልጋለሁ። እርግጠኛ ነኝ ታደርገዋለህ። አቅም አለህ። አዶናይ ጀግና ነህ። በቃ አሁንም ቮይካ ለእኔ ይመስላል። በቃ ኸላስ ወይም እኔ ለእሱ እመስላለሁ። እኔ ቮይካ ማግኘት እፈልጋለሁ። ስለምወደው ነው። ዋይ ሰሓቐት ኢልካ ኣይኮን ዝቖልዓ። ደፋር ኢኻ ብጣዕሚ ወይ። ኣይ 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 ወይ ዘለ ያ ኣላህ ኣታሳ። ኣታሳ። ባይዘ ብጣዕሚ ኢኻ ኣስሒቕካ ዝቖልዓ ላና ባይዘ ብጣዕሚ ኢኻ ኣስሒቕካ ኣድናይ ለኣኻ ትርኢ ተሎ ማለት እዩ ራና ወይ ክጎይ እዩ ለኣኻ ሪ ካብለስ ወይ ካልኣ ይመስል ወይ ምንም ከይኹም ትመስሉ ምንም ማለት ምንም ልመስል ነገር የለኹም ምንም ማለት እዩ። ይቅርታ ገበረለይ እምበይ ኣተን ዓድና ቦይካ ኣይትመስሉ ኢሉ እሱ ኢልካ ኢኻ ቦይካ ተባሂልካ ስለ ትፈቱ ኢኻ ቦይካ ተባሂልካ። ወይ ንግስቲ። ኣቤት ንግስተይ። ንግስቲ ልበይ። ንግስተይ ማዕረይ። ሕቶ እኒአኒ። እሺ። ይቕሬታ። ኣብ ዝኾነ ሲ ንዓለምና ሓንቲ ቆንጆ ደስ በሃሊት ጓልና ኣነ ነይርና። እሺ። ካብኡ ብቲ 1 ሚልዮን እኒኦ። ልመን ስዒብካ ትወስዶ እዚ 1 ሚልዮን? ንዛ ንዓለምና ቆንጆ። ራእይ ክታብ ካልእ ይስዕመኒ። ኣይ፣ እዚ 1 ሚልዮንስ ናያ እዩ ዝኸውን ኢለ እኮ እየ ንምሽዋድ። መን እያ እሳ? መን እያ እዛ ንዓለምና ቆንጆ? እንድዒ። ኣነ እኮ እቲ ቅርሺ እኮ እዛ ንዓለምና ቆንጆ ዝብለካ ሲ ተኾን ካልእ ኢሉ ይስዕመኒ። እዚ ቅርሺ ክልተና ንማቐሎ እኮ እዩ ደሓር። ሃይ እሞ ለኣይ ስዕምካ ድዩ ትወስዶ? እንታይ ለኣ ትስዕም ኣለኻ? ከምኡ ካልእ ይመስለኒ ግን እንታይ ካልእ ይመስለኒ? ብስሩባ፣ ብስሩባ፣ ቃማ ምኽንያት ኢኻ ትደሊ ካልእ ሕቶ እኮ እዩ እዚ ሲጀመር። ይኹን፣ ይኹን። እሞ ሕቶ ሳይ ንኹር ነገር እንታይ ይኹን፣ ለይኹር፣ ኣነ ድሃለኹስ፣ ኣነ ብጣዕሚ ኮ ሓሰብ እየ እኮ። ተዘጋጅ። ኢላስ፣ ንኻሊእ እዚ በቃ ሕቶ እዩ፣ ብስሩ ምስ ህይወት ክሰይ ተተሓዝዮ። እንታይ ኮይነ ምስ ህይወት ኢለ ይተሓሓዘ፣ ጠይቐካ እንደ ኢለ፣ እንታይ ከም ትሓስብ ግን ፈሊጠ እኒኦ። ንዒ፣ ንዒ፣ ኣቲ ብዙ ኢኺ ንዒ። ዋላ እንድዒ። ንዒ ብዙ ኢኺ። ዋይ፣ ዋይ፣ በስመ ኣብ። ኣነ እኮ ይቕሬታ ኢለካ እየ። እዚኣ ሰካ ሕቶ መልሲ የድልየካ እዩ ብስሩ ከነጨረሽ በቃ። ሕቶ ተላትካ ማ ይሕሙልና ግዛዕልካ ማ ኣቐይሳ ወንድም። ኣቐይረ ብላ ዝብል ጥያቄ ባ። ሁከት መንከራኻ እኮ ኢኻ። ወዲ ገብሩ። ወዲ ገብሩ፣ ተማ ትገብር ኣለኻ ኣብዚ? ብኣይ ዝዓርከ ገሪምኒ እኮ እኒኦ። ጽዋ ዘይብሉ፣ ስማዕ ዘጸየካ። ዞዚ እኒኦ መንገዲ ቀጥ በለ። እዚ እኒኦ ትሪኦ ኣለኻ እዚ። እዎ። ኣብ መቐለ ከምዚ ዝመስል መንደር፣ 70 ካሬ ትፈልጦ ኣለኻ ዶ? እዎ። 70 ካሬ። ካብ ልየ፣ ካብ ኣሸጎዳ ቃሎሚኖ ሒዝካ ዘሎ ባቡር መንገዲ፣ እዎ፣ ንሰረባት ዝወስድ። እዎ፣ እዎ፣ እዎ። ደብሪ ዳግያ፣ ድንጉር ተሓሒዝካ ዘሎ። ከምዚ ልምዓት፣ ልምዓት ኮይኑ መብራህቲ ይረአ ኣሎ እኮ እዮም። ዳዘሩ ዝበሃል፣ 24፣ 22፣ ማድያ፣ ዋየ፣ ጠታሊ ስብኻ 70 ካሬ ከምዚ ኮይኑ። ወዲ ገብሩ ዋይ፣ ተጋገኻ፣ ብራዘር። ወዲ ከምዚ ይኹነልና። እዋ፣ ይኹነልና፣ ይኹነልና። ከምዚኣ ማ ስጋኒ፣ ከምዚኣ ሊኾንቲ ማ ፈጣሪ ይትቐትለኒ፣ ሓደራ። ይኹነልና። ካብ ኩሉ ሰፈር 70 ካሬ እኮ እኒኦ ኣነ ሕዚ። ሞቻኻ ዝዓበ፣ ቻው፣ መድሓና። ሞቻ፣ ብራዘር። ኣነ ሓደ፣ ዋይ፣ ቀትሪ ምሸት እኮ ተወጻሪኽና። እዚ መብራት ማ ፀሓይ ይመስል። ቀትሪ ጎይኒ እየ ዘወዲ ገብሩ፣ ቀትሪ ምድሪ ድስ ይብለና በለ። ዶሚናንት ግን ደሕና ድዩ እኒኦ ደቂ ዓበይቲ? እ? ዋ፣ እዛ ዕድመ ድያ ዋላ ወቂዓ እያ ኣይተረድአናይ። ኩሉ ናይ ቻው ለለ ልብና ሕምም ኣቢልና ለለ ኸዚ ብእንግሊዝኛ ሓፀርቲ ቃላት ትርጉም ኢሉ ለለ፣ ተርጓሚ ኮይኑ ኮፍ። ጎይታ ሓይሊ። እንታይ እሱ ዶሚናንተይ ደሕና ዲኻ ኔኻ? ኣቱም ሰባት እዞም ከምዚ ላውሉ ቀስ ላውሉ ልጭልሉ ኣለዉ ሰባት ኣይኣምኖም ኣለኹ። ብገንኦም ሕክምና ተትውሰዱ ይሕሽ። ዋ፣ የስ። ትርጉም ትጸልእ በቃ ኮነ ኢሉ ትውልድ ከበላሸልና እዩ ዝኾነ ኢሉ ተላዒሉ እኒኦ። ጎይታ ሓይሊ። ዋይ፣ ፋራ ማለት ወለኩም። ኦ፣ ኦ፣ ኣ፣ ኣ፣ በቃ። ዋ፣ ዶሚናንት፣ ዓብዪ ኢኻ ከይንብለካ፣ ቆቢዕና ቆልዑ ጌርካ ሃፈፅፈፅ ትብለኻ። ጨሊልካ ከይንብለካ ለለ፣ ደሕና ትመስል ኣካይዳኻ፣ ደሕና ትመስል ኣካይዳ ዓበይቲ ትኸድለኻ። ኣብዛ ትርጉም ግን፣ ከቢዳ ዶሚናንተይ። ሓየ በል፣ እስቲ ተሰተር እስቲ ዶሚናንተይ። ዋ፣ ኣታ ሰብ ደየለይ ምፀት ኣለም። ኣሕዋትና ይዓብዱ ኣለዉ፣ ቀስ ብቀስ ንስእኖም ኣለና ደቂ ዓበይቲ፣ ተረስታዮ ደቂ ዓበይቲ። ብትክክል። እስቲ ብግዜኦም ማንጨሎት ንሰዶም። ንሰዶም። ዋ። ሓሪፍ ማለት በለካ፣ ኡ፣ ኡ፣ ኣ። ፈራ ትብሎ ተደሊኻ ለ፣ ኡ፣ ኡ፣ ኣ። ዶሚናንት ይኸደና ኣሎ እዩ። እዛ ኢድኻ እግርኻ ኣሲርካ ኣብ መናያ ማንጨሎት ሓቀይ፣ ነና ለርኹም ትበቐደመ። ለኣ ወሲድና ሸው። ተበርር ተጠፍአሉ ጋን እዩ። ሰላም ሰላም፣ ብቐዳማይ ሓንቲ ኣደና ኣብ ሕንጻጽ ብጣዕሚ ብጣዕሚ ኣብ ጸገም ዝነበራ ኣዴና፣ ያው ብዙሕ ሰብ ተቐባቢሎ ነይሩ እዩ እዚ ቪድዮ። ሕዚ ኣብ ሕክምና ሽረ እየን ለለዋ። እዘን ኣደ እዚአን ኸይድና ሃመይ ሃም ለለዋ ኩነታተን ክንጥየቐን ኢና። ለውጢ እኒኦ እንደ የብለኒ፣ ኸይድና ክንጥየቐን ኢና። ምሳና ጽንሑ። ኣዶ፣ ከመይ ኒኽን? ደሕና ዲኽን? ሕፃን ደናይ። ደሓን ደኣ ኒኹም? ሕፃን ደናይ። ዋ። እ? መውፅኢ ህዝቢ። እ? እንታይ ገይረ ኣደባይ? መውፅኢ ህዝቢ ዶ ኢልኽናኒ? ኣረ። እ? እግርኽን ኣሳፍሖ። እዚማ ሓፈላ ምትራስ ገረልኽን። ላዊ ትኾነ፣ ላውዚ ደ፣ ላውዚ። ደስ ይበልክን። ገዛኽን ሓዲግክን ኣደ ሕንጻጽ? ኣብዚኣ ዶ ትሕሽ? እቲ ከምዚኣ። ኣዶ፣ በቃ መድሕና ኹና። እሺ፣ ነመጻና ንርእየክን ኢና። እሺ፣ እሺ፣ እሺ። ደብሊው፣ ደብሊው። ንብሬ ነራስ ልኡል ንኣቤ ትገብሮ ኣለኹም፣ እኒ ሜጀር TDF ትገብሮ ኣለኹም ስራሕ ብጣዕሚ ልገርም፣ ንብረታታዕ እዩ፣ በርትዑ ኢኹም። ኣምላኽ ምሳኹም ይኹን። እነናለ ዕድመ ጥዕና ይሃብ። ወድኖ፣ ህይወት ሓንቲ ግዜ እያ፣ ስኢልካ ቅስን ኢልካ ፍትሕ ኢልካ ኣሕልፋ፣ ስኽለ ፍትሕ በሊ። ምንም ኸዚ ቅርሺ ለለዎ ገሊኡ ካብዚ ዓዲ ይወፅእ ኣሎ፣ ገሊኡ ኸሊእ ዓዲ ይነብር ኣሎ። ለይብልካ ኸ ተኣቲካ ብውሽጥኻ በቃ ብቻ ካብዚ ዓዲ መውፅእ ለይብልካ፣ ግዛዕ ለይብልካ። ውሽጥኻ ልምንታይ ተጨኒቅካ ልባዕልኻ ሕማም ትፈጥር ልባዕልኻ ውሽጥኻ ልምንታይ ትቆስል ወዲ ዓበይቲ? ክሓልፈልና እኮ እዩ። ሓሊፍልና እዚ ሃምዝና ቀደም 77 ግዛዕ ግዛዕ በቃ ታሪክ ኮይኑ ነዋግዖ ለለና። እዚ ለለ ታሪክ ኮይኑ ሃም ነዋግዖ 100% ርግጠኛ እየ ደቂ ዓበይቲ። ኣብ ቀረባ ግዜ ማለት እዩና። ሼር ገበሩሉ ስል ዛዕርኩኹም በቃ ኣዮኻ ታሞ ክሓልፍ እዩ ምንም ስኢልካ ፍትሕ ኢልካ ብለለካ። ተከየፍ ብለለካ ኬፍ ዘለዎ ኑሮ ሕልፍ ኢልኩም ሼር ገበሩሉ ደቂ ዓበይቲ። ኣይጨነቁ ሓደ ሓንቲ እያ እዛ ዓለም ሓንቲ ግዜ ስኢልካ ተኣቲ ባይ ውሽጥኹም ትቆስሉ። ህውከት እንታይ ገዲሽካ ሓንቲ ዓለም ክትነብር ስለምንታይ 100 ሻዕ ትጭነቕና ኣሕዋት ሃምለሎይ ጸሎት ለፈጠርና ንግበር። ፈጣሪ ይቐልለልና። ተጨኒቕካ ኣይተጨነቕካ ለውጢ ለይብሉ ዓለም ስኢልኩም እናተጨነቕኩም ዕድመኹም ኣይተሕፅሩ። መራ። ሎማዓንቲ እንደገና ምስ ቢጊ ኢና ተገኒና እኒና። ዓብዪ ጉዳይ ኢና ሒዝና መፂና። እሱ እንደገና እንታይ እዩ? ስለ ና ፎሎወር ጉዳይ ኢና ሒዝና መፂና እኒና ደቂ ዓበይቲ። ና ቢጊ ኩሉ ቪድዮታት ተሪኢኹሞ ቫይራል እዩ ብጣዕሚ፣ ላይክ ብጣዕሚ ብዙሕ እኒኦ። ካብኡ ግን ፎሎው ልገብር ሰብ የለና ደቂ ዓበይቲ። ኩለኹም ቢጊ ትፈትይዎ ተኽብርዎ ሰባት ፎሎ ገሮ ማለተይ፣ ክሻዕ ኸዚ 39 ሽሕ እኒኦ። ልዕሊ 100 ሽሕ ልግብኦ ነይሩ። ለይረአየ ክኾን ይኽእል እዩ ሰብ ለበረ። ስኢሉ ላይክ ገይሩስ ልሓልፍ ክኾን ይኽእል ኢና። እና ደቂ ዓበይቲ ኩለኹም ገሮ ማለተይ ብዙሕ ስራሕቲ ፕሮሞሽን ገለ ብሃምኡታት ስለ ልመፅእ ንቢጊ ኩለኹም ፎሎ በልዎ። ቢያንስ ኣብዚ ወርሒ እትይዎ 100 ሽሕ ይግብኦ እዩ። ሓሳብ እኒኤካ ዲ ብራዘር? ያው ፋሚሊ በቃ ፎሎ እናበልኩም እናበረታትዑና ፋሚሊ በቃ ብቻ ይመችኹም። ቴንክ ዩ ንኩላትኩም ሳፖርት እንትትገብሩኒ። ዮቤ ዝሓወይ የቐንየለይ እዚ ኦፖርቹኒቲ ስለሃብካኒ። ብቻ ይመችኹም። እንታይ ካሊእ ብራዘር። ኣረ እዛ ሳቃ ሜዳ ትምቸኒ እና ኣነና እኳ ስነሻዕና ሪና ኣለና ቢጊ ቪድዮ እና ፎሎ ገርኹም ደቂ ዓበይቲ። ኣብዚኣ እኒኦ ለርእይዎ ደቂ ዓበይቲ። ፈፀጋይ ፈዲኣ፣ ፈፀጋይ ፈዲኣ፣ ለለ ብውሽጢ ሓሊፎ ፈፀጋይ ፈዲኣ። እንታይ ፈዲኣ? እንድሕር ፈንዲኣ ኮይና ፈንዲኣ ኢልካ ዝፀሓፉ፣ ትኽክለኛ ትግርኛ ዝፀሓፉ። ፈንዲኣ። ቧ፣ ሓሚስካና እኮ። ብጣዕሚ እዩ። ፈፃጉ፣ ፈፀጉ። እንድሕር ምፍንዳኣ እንዲ ዝለሐጎሰካ ትኾይኑ ስርኳ ማይ ዳስ ድስ ድስ ሰቢልካ ህዝቢ ፀዊዕካ እንጀራ ብልዕ። ቱታ ቁረስ፣ ሕምባሻ ቁረስ፣ ሽምዓ ወልዕላ። ላብዚ መፂኻ ደኣ የግሕመኒ። ዋ፣ ህውከት። ህውከት፣ ሃዋክያን ኣስታግስልና፣ ኧረ፣ እዞም ሃዋክያን እዚኦም ጥፉልና እዞም። ገዛ ማንም የለ ደቢርኒ እዩ እኒሄ ምስ በለትኒ፣ መድሃኔኣለም ምሳኺ እዩ ከም ዝበልክዋ ትዝ ክብለኒ ተሎ። ከመይ ኢላ ከይትጽመሞ? ምዕጋስ እዩ እንግዲህ፣ ምኽኣል እዩ። ምንም ፋራ ኢኻ ነርካ፣ ሽዕ ትነቃሕካ ነርካ፣ ምንም ትገብር ኣይትኽእል። ድሕሪ ሕዚ እዚ ኦፖርቹኒቲ እዚ ክመፀካ ስለኾነ ግን ተጠንቀቕ ኢኻ። ለምብልሻ ሞክር። ዓፈና ቁፅሪ 1 እማ። ግን ማዕረ እዚኣስ ጸሊላትካ እያ ብጣዕሚ። ብጣዕሚ ይገፍሕ ባይዘ ኣነ ዓቕሊ ጽዮን። እውነት ብጣዕሚ ልገርመኪ፣ ዝኾነ ግዜ ጅም ኣትየሲ ኣብዚ ደቂስካ ትሰርሐሉ ማለት እዩ። ምስ መደቀሲ። ምስ መደቀሲ? ምንም ኣይጨናነቐ ኣነ። ሓደ ግዜ መኪና ነዳጅ ወዲኣትኒ፣ ትጎሳ መኪና እስካብ ትመጽእ ማለት እዩ። ኣነ ላጎሰስኩ በቃ፣ ከዓዲ ሓውሲ ላጭ። መኪና ላጎሰስካ? ኖ፣ ኖ፣ ኣብ ማእኸል ለባላት ትሽክም እኮ። ባይዘ ዝኾነ ግዜ፣ ለይፈለጠኒ ገጸ ለይረአየ ሃንጊ፣ ከምዚኣ ግጥዕ። ሃንጊ። ካብኡ እንታይ ገይረ መሲለኪ? ክልተ እግሩ ሒዘ ራርየ ደቂሰ። ኣብ ሒቑ። ራርየኻ ደቂስካዮ? በጥ ኢለኪ ኣለኹ። ቆንጂት። ዝሓወይ፣ ላየ ድኻ ደሊኻ ላ? ኣታ መናኻ ኢልካ ገንፈጭ። ንዒ ጓለይ ሽኮሪና። ማለት ንምንታይ ቆንጆ ናበለኒ ጸጥ ትብል? ዋ፣ ተናገሮ እባ። እሞ ሕማቕ ዲኽማ ቆንጆ እኮ ኢልኪ። ኖ፣ ኖ፣ ሕማቕ ዶ ይወጻ? ይልኽፈን ኣለኩ እዩ። ሓቂ ተናጊሩ። ኣብ ቅድሚ ወዲ ሳመ ኢለ እሞ እስኻ። እሞ ትኸድዮ፣ ትኸድዮ። ተመላሊእና ድማ ክኸድ። ክጽበያ ዶ? ኸዲ። ክጽበያ ዶ ክኸድ? ባዕለይ ክፋነ እየ ልገዛ፣ ኺድ እስኻ። ዘማዓንጣ ዘ ሒዝኺ ኢኺ ዝኹሉ ቦጎጎግ እናበልኺ ነርኺ፣ እ? ለምዕፋን ኸስ ካብ ኣምጺኻዮ እዚ ሞራል? እዚ ጭካነስ ካብ ኣምጺኻዮ? ሰብ ለቂሕካ ክኾን እዮም እምበይ፣ ናይኻ ሞራል ኣይኮነን። ብድንቢ ብስ መን መን ዓገት? ወላለ። ኣሕ፣ ምብላዕ ብቻ ኮይና እዚኣ ጎዛ ደው ዘሎ። እቲ በልባ! በላ! ወዲያለይ ትድገም ብፍላይ ኸዓ። እዚ ሰብኣይ ምስ ሰበይቱ ብመኪና እናኸደ እናሃለ፣ ሓንቲ መኪና ንሓደ ቆልዓ ትገጭዮ እሞ፣ ብፍጥነት በሪራ ትኸድ። እዚ ሰብኣይ ነዚ ቆልዓ ክሕግዞ ደልዩ። እታ ሰበይቲ ግን፣ "ከይትኸድ፣ ኣለ ይምልከተካ ኣይትእተ፣ ንስኹም ኢኹም ገጪኹሞ ኢሎም ተኣሰሩናኸ?" ኢላ ተጠንቅቖ። እዚ ሰብኣይ ግን ኣይሰምዓይ። ነዚ ቆልዓ ክሕግዞ እኒአኒ ኢሉ ካብዛ መኪና ወጺኡ ከይዱ። ሰበይቱ ግን ብጣዕሚ ተናዲዳ እዛ መኪና ኣልዒላ ሓዲጋቶ ከይዳ። እዚ ሰብኣይ ናብ ሆስፒታል ምስ ወሰዶ፣ እዚ ቆልዓ ነቒሑ፣ "ህይወተይ ስለ ለድሕንካለይ ብጣዕሚ የቐንየለይ" ኢሉ ኣመስጊንዎ። እዚ ሰብኣይ፣ "ኣይ ችግር የብሉ" ኢሉ መሊሱሉ። ካብኡ ድሕሪ ብዙሕ ዓመታት ላዞም ሰብኣይ ሰበይቲ ወድኹም ብመኪና ተገጭዩ እዩ ተባሂሉ ይድወለሎም። ብጣዕሚ ደንጊጾም ጎዮም ንሆስፒታል ኸይዶም። እዚ ሓኪም ወድኹም ብጣዕሚ ሓደገኛ ኩነታት እዩ እኒኦ እና ሓደ ዶክተር ብቻ እዩ ከድሕኖ ልኽእል። እዚ ዶክተር ስለ ኣብ ካሊእ ኦፕሬሽን ይገብር ኣሎ እዩ፣ ብጣዕሚ ቢዚ እዩ እኒኦ ምስ በሎም እዛ ማዘሩ ብጣዕሚ ትህኪ። ቤዛኹም ወደይ ኣድሕኑለይ፣ ላብ ካሊእ ሆስፒታል እስካዕ ንወስዶ ክሞተና እዩ ኢላ ትልምኖ። እዚ ቢዚ እዩ ዝተባህለ ዶክተር ውፅእ ኢሉ ኣምፅኦ እዚ ቆልዓ ባዕለይ ኦፕሬሽን ክገብሮ እየ ኢሉ ይነግሮ። 3 ሰዓት ኦፕሬሽን ምስ ገበሮ እዚ ዶክተር ይወፅእ እሞ ወድኹም ክድሕን እዩ ችግር የብሉ ይብሎም። እዚ ኣቦ ልምንታይ ኢኻ ካሊእ ኦፕሬሽን ሓዲግካ ልወደይ ክተድሕን መፂኻ ኢሉ ይሓቶ። እዚ ዶክተር እስኻ ለይክትዝክሮ ትኽእል ኢኻ። ሓደ መዓልቲ ንእሽተይ ቆልዓ ኮይነ መኪና ተገጭየ እናሃለኹ ህይወተይ ኣድሒንካኒ ኢኻ። ለቦይና ልነይለ ሓደ እየ ነይረ ኢሉ ይነግሮ። እዛ ሰበይቲ ልባ ተሰይሩ ብጣዕሚ ትህኪ። ምኽንያቱ እዚ ቆልዓ ምስ ተገጭየ ሓዲግናዮ ንኽድ እያ እናበለት ነይራ። ካብኡ ግን እሱ እዩ ሕዚ ናወዳ ህይወት ኣድሒንላ። እሺ ካብዚኣ እንታይ ተማሂርኩም? ኣብ ኮመንት መልሱለይ። ባይዘወይ ካብዚኣ እንታይ ተማሂረ ኣነ መሲልኩም? ማዘር እንታይ ትብለኒ ነይራ ኣብቲ ኣለኹም ክነግረኩም። ክፉ ለራሱ ደግ ለራሱ። ሕማቕ ገበርካ ላዕልኻ ጽቡቕ ገበርካ ላዕልኻ እያ ትብለኒ ነይራ። እና ጽቡቕ ስለ ዝገበሩ እዛ ጽብቕቲ ተመሊሳ መጺኣ ላብ ኢዶም ጽቡቕ ህይወቶም እኒኣ። ብዚ ናይ ሰብኣይ ርህራሄ እዩ ወዶም ትርፍ ክኢሉ እምበር ብዛ ናኖም ጭካነ ተትኾን ነይሩ ወዶም ክሞት ነይሩ ኢና። ኩሉ ሻዕ ዝኾነና ይኹን ኣብ መንገዲ ሕማቕ እዩ ጽቡቕ እዩ ትገብሩ ተለኹም ናብ ባዕልኩም ከም ልመጽእ ከይትርስዕዋ። ጽቡቕ ገይርኩም እዛ ጽቡቕ ትመጸኩም እያ፣ ሕማቕ ተገይርኩም እዛ ሕማቕ ሕማቕ ኮይና ትመጸኩም እያ። ዕጽፊ እንድያ ዝገበርኩሞ ነገር ዕጽፊ ሕማቕ ኮይኑ ዕጽፊ ጽቡቕ ኮይኑ ይመጸኩም እና ደቂ ዓበይቲ ሓደራ ሕማቕ ነገር ከይትገብሩ። ዝተኻለኩም መጠን እግዚኣብሔር ደስ ወደልኩም እግዚኣብሔር ክትብሉ ጽቡቕ ነገር ግበሩ ኢኹም። ዝኸደስ ኸይዱ እዩ ኸይዱ ናብ ፈጣሪ፣ ዝሞተስ ሞይቱ እዩ ተሰንዩ ብኽብሪ። ለለና ነስታውስ ማንም ሀምለይቀሪ፣ ሃፍታም ድኻ፣ ጸሊም ቀይሕ፣ ረጒድ ቀጢን፣ ሓጺር ነዊሕ ከይፈለየት ከም ትውሕጥ እዛ ምድሪ። ደቅኖ ማንም ሀምለይቀሪ ትርእይዎ ኣለኹም ዶ? ኩሉ ሃምልኸድ ኩሉ ናይ መዓልቲ ጉዳይ እምበ ኩለና ኩለና ላብኡ ምዃንና ማንም ሃምለ ይቐሪ ፍሉጥ እዩ። ደቅኖና ላ ፈጣሪና ነቕረብ፣ ላ ፈጣሪና ቅርብ ኢልና ቁኑዕ ስራሕ ንስራሕ ኣብ ምድሪ እስክሻዕ ለለና ድረስ ሕማቕ ህይወት ለለና ኣብ ባእሲ ኣብ ግዛዕ ኣብ ግዛዕ ለለና ለለ ውፅእ ኢልና ልታ ለላ ንእሽተይ ግዜና ኣጣዒምና ምስ ፈጣሪና ንንበራ ልማሊ ሼር ግበሮ ተተመቺኩም። ሰናይ ቀዳመ ሰንበት። ሓቁ እዩ፣ ምሟትና ስለ ለይቐሪ ጽቡቕ ንስራሕ። ምስዛ ናይ ቅድሚ ዝኣናት ቪድዮ ትመሳሰል እያ። ጽቡቕ ጌርና ላፈጠርና ንኸድ። ሓሊፍልካ ምዛ ቸከስ ሓዲርካ ብናግኡ ላዘረት ሃም ኣድጊ ሓንቲ ፖዚሽን እናበለት ተውረልካ ተላ። ሓሶት ፕሮማክስ ቦይካ። ኣንታ ተረጋጋዕ ኣንታ በረሓ ወይ ዋ ሰብ ክትቐትል። ስቕ ምበል ዋ ዝገበሮ እኳ ዘይፈለጥካ ኾንካ። እንታይ ዲኻ ጌርካ? ዋይ ቦይካ ወደይ። ዋዋይ ባባ ወድኻ ድዩ? ወደይ ወ እንታይ ጌርካ በረሓ ወይ? ኣንታ ጉድ እንድዩ እንታ ጓል የጥኒስዋ። መን ቦይካ? ዋ ቸር ቦይካ ወደይ ዋ ይጎሮ ንሳ ኩሉ ይሽግሩ። ሸዊድዋ እኮ እዩ። ዋ መኪና ኣለኒ እኮ ኢልዋ። መኪና ዋ ካበይ ዝመፀት መኪና? ሓሶት። ተኾይነ እየ ዝሕሱ ሕዚ ሰልፍኒ እንድያ። መስፈይ። ካበይ ዘምፀኻያ መኪና? ኣብ ቅድሚ ዓይኒ ክትሕሱ። ቀደም ኣስመራ እንዳሃለኹ ዝገዛእኽዋ። መዓዝ ዓመተ ምህረት? ኣነ ደኣ ኣበይ ነይረ? ናይ ሽዑማ ብዙሕ ኣይተስታውሶን። ቆልዓ እኮ ኢኻ ነይርካ። ሓሶት ፕሮማክስ ኤክስ ክሽክሽ ክርክር እዩ እዚ ቦይካ እዩ። ቦቻኻ ባይዘወይ ማለት እዩ። ኣነ ተለኹ ሓንቲ ሓሪፍቲ ፕሮማክስ ሕሸት ክነግረኩም። ኣነ ማዘረይ ክርስትናማ ኣነ የመሰለፍ ነይረ፣ ስዋ ገለ ይቐድሕ ነይረ። በስመ ኣብ ወወልድ ወመንፈስ ቅዱስ። ዝንእሽተይ ቆልዓ ናጉየ ናብ ፖላይስ ይኸድ። እዞም ፖላይስ ይይ ይይ ኣቦይ ጠፊኡ እናበለ ይነግሮ። እዞም ፖላይስ ኣቦኻ መን ኣሎ እዩ ንገረና ኢሎም ይሓትዎ። እዚ ቆልዓ ስኢለ ከርእየኩም እየ ኢሉ ይነግሮ። ካብኡ ቢሮና ወረቐት ልዚ ቆልዓ ይህብዎ። በል እሺ ሰኣለልና ኢሎም ይነግርዎ። እዚ ቆልዓ ስኢሉ ምስ ኣርአዮም ኣረ ሃምዚ ለለ ሰብ የለ ኢሎም ምስሓቕ ይጅምሩ። እዚ ቆልዓ ግን ኣረ ኣቦይ ሃምዚ ለለ እዩ እናበለ ይነግሮም። ካብኡ ግን እሺ ኢሎም እዛ ስእሊ ሒዞም ምእላሽ ይጅምሩ። ብናጊቱ ኣቦኡ ይግነ። ምሳይ ምስ ተገነየ ለካ እዚ ቆልዓ ብደንቢ ገይሩ እዩ ስኢልዎ። ዋይ ዝገርም ቆልዓ፣ ብጣዕሚ ታለንትድ ዝኾነ ቆልዓ። ብራዘር፣ ማዕተብ ለይብላ ጓል ላብ ጎንኻ ተመፅያ ማለት እዩ። ወላዲተይ ሃርብ። በቃ። ለኣኻ ትኾን ሰብ ይኹንቲ ጉየ ይብለካ ኣለኹ። ጉየ፣ ጉየ፣ ጉየ። ማዕተባ ብብሪ ዝቐየረት ጓል ብጣዕሚ ጎ ንዓኻ ከም ዘይትቕይረካ እንታይ መረጋገፂ እኒአካ? ምን? ሃርብ፣ ሃርብ። ማዕተባ ተውፅያ፣ ስኻ ልካ ህይወት ኣውፃእ፣ ኸላስ። ኸላስ። Run away. Run away. Run away. ይፎትያ እኮ ነይረ እየ። ግን ዓው ዓው ኒግረይ ኒግረይ ግዛዕ ናለት ምስ ሰማዕኩዋ ማለት እዩ። የኻልኩ እዩ። ሃመይ ለምሳ ክነብር። ዋሕ ደጋ። ኮይዱኒ። ብጣዕሚ እዩ። ናዛ ሓፍተይ መገድኺ መገዲ ጨርቂ ይግበረልኺ። ኣሜን። ንስኺ ጉዕዞና ኣብዚ ኣብቂዕና ኣለና። ኸላስ። ኸላስ። ሓሲኹ ዲኹም ጓል ኮይና ኒግረ ኒግረ ዓው ዓው ገለ ትብል ተላ ሃም ወዲ። ዋ ከቢድ ብስርዋ። የኾነ ዜና ሓዳር ትገብረለን ማለት እዩ። ሓንቲ መዓልቲ ልሒዝኻ ንምሕዳር የኾነ። ናይ ትግራይ ኣርቲስት ክቕረጽ ኢሉ ባስ እናተዳፍአ ተራኻ ሓዝ ኢሎም ተጋጭይዎ ተሉ። ሕማቕ ለኾነ ዕድል፣ ሕማቕ ለኾነ ዕድል። ገንበር የብልኻ ባይዘ። ንኣኻ ገንበር ኢሎማ መዓንኮር መማዕዲ ኢሎማ። ቀደመ ዓረይ ቦይካ ሓውና ላብ ስዊዘርላንድ ፕሮሰስ ተጀሚርዎ እኒኦ፣ 500,000 ዝሕግዞ ግን እኒኦ። ኸዚ ዝቃርዮ 2 ሚልዮን ጥራሕ እየን ደቂ። እዝነይ ድዩ ብሓቂ? ኸዚ ዝቃርዮ 2 ሚልዮን ጥራሕ እየን ደቂ። በጃኻ ተምፂ እስኻ ዲኻ መደቕደቕ፣ እንታይ ሒዝካ እሺ ትብል? እንታይ ሒዝካ እሺ ትብል? ዓበይቲ ዝሓውና ሎማዓንቲ ናጋ ድሕር ናጋ ኣብ ላይቭ። ስለ ማርያም። ለድልያኒ 2 ሚልዮን እየን። ኣንታ ቁሩብ ቁሩብ ኣይትስከፍን ዲኻ? መፂኹም ብሸር ብኮፕሊክ ብሪፖስት ሓጉዝኒ ሓውኹም ክዓቢ። ዋጣ ለማኒ። ኣነ ለማኒ? ሓሳዊ ለማኒ። ሓሳዊ። ቁሪ ከይኣትየክን ጃኬትኽን ግበራ። ዋሪ መደባይ። ዋው! ዋው፣ ዋሪ! ዋው! ኣታ ረሲዐ ሕማመይ ነረ። ክደርፍ እዩ ምስኡ። ዋሪ፣ ዋሪ። ዋሪ፣ ዋሪ። ዋው፣ ተስታውሶ ዶ? ዋሪ፣ ዋሪ። ዋሪ፣ ዋሪ። ኣታ ረሲዐ ማርያም። መን ገይሩ ኩሉ ነይረ? ዋሪ፣ ዋሪ፣ መደብ ዋሪ፣ ዋሪ፣ መደብ ዋሪ፣ ዋሪ፣ ዋሪ። ዋው። ደብሊው፣ ደብሊው። እስቲ መደብ ዋሪ ተስታውሶ ዶ ደቂ ዓበይቲ? ኣነ ብደንቢ እየ ዘስታውሶ ነይረ። ብቻ መዓልቱ መዓዝ ሃም ዝኾነ ኣየስታውሶይ። መዓዝ መዓዝ ሃም ንራም ነረ ግን ብደንቢ እየ ዘስታውስ። ኮፍ ኢለ ልከታተል፣ ኮፍ ኢለ ይርኢ ነይረ። ምስ ቤተሰብ ተኣኪብና ኢና እንዲያም እንዲዮ ነይርና። እስቲ ብዛዕባ ዋሪ ለለኩም ትዝታ ደቂ ዓበይቲ ኣብ ኮመንት ጸሓፍሉ ኢኹም። ኣሜን በሉኒ። እዘን ባምቡላ እዚአን ኸዚ ግን በቃ ፍሒነን እያ። እዘን ናይ ኤኣይ ባምቡላ። የዕብኻ ዝወዲ፣ ካብ ዓይኒ ሰብ ይሰውርኻ። ሰብ። ኣዶናይ። በቃ ኣዶናይ፣ ዳር ስዕስዒትካ እዚኣ። እዚኣ ኣዶናይ ስዕስዒት እያ። ወዲ እኔ ኣምላክ ወዲ ሹቕ፣ ይወዳለሁ። ከይተቕዝፈና። እኔ ገብርኤል ይወዳለሁ። ኣታ እኔ ማርያም ይወዳለሁ። እኔ ኣዳም ይወዳለሁ። እኔ ሂወን ይወዳለሁ። እኔ በእውነት ይወዳለሁ። እኔ ኣምላክ ኧረ ይወዳለሁ። ኣይተቕዝፈና። እኔ በእውነት ይወዳለሁ። ኣታ ምንም ኣይኮንና እኒኤና። በስመ ኣብ። ትቕዝፈና ኢኻ ወዲ ሹቕ ኢልካ ኢልካ ለለ መዝሙር ምዝማር ጀሚርካ። ስኢልካ ድማ እዛ ናቓ ዘንድርፍኻ ድረፍ። እስቲ ርካብ ክንጠል ድማ ኣብዚ ማሕበራዊ ሚድያ ሓደ ብጣዕሚ ኣነጋጋሪ ዝኾነ ቪድዮ ነይሩ። ናይ መርዓ ቪድዮ እያ። ብጣዕሚ ይስሓቐኒ ብሓደ ኾነ ስንረአ። እዞም ሙታት ድዮም? እንታይ ምኾይኖም? እዞም ሙታት ድዮም? ናዞም ብመርዓ ድዩ? ዝኹላይ ዲኮርስ ብደንቢ ደይብሉ። እንታይ እዮም፣ እንታይ እዚ? ሌምቦ ሌና፣ ሌምቦ ሌና። ዋ፣ እዚ። ኣይተቐሳቐስኒ፣ ብገና ይብርዒ፣ ሓደ ግዜ ተሒዘ ኣይፈልጥን። ዋ፣ ዝሓፍተይ እንታይ ዓይነት ድፍረት እዩ እዚ? ዋ፣ ምስ ናይ ሰፈጥ፣ ናይ ሰፈጥ። ኣጋጣሚ ኮይኑ ኣብ ደሴት ተወዲእኹም ሃመይ ጌርኩም ትድሕኑ? መጀመርያ ጨጉርኩም ትላጽይዎ እኒኢኩም። ካብኡ ብደንቢ ብምንታይ? ጌርኩም ትውልውልዎ እሞ ቅብኣት ለ ብደንቢ ትገብርሉ። ርእስኹም ኣበይ ናብ እኒኦ? ዝተፈላለየ ኣንፈት ተዝርዎ። ኣብዚ ርእስኹም ልዚ ጸሓይ ስለ ልደግሖ ኣብ ሰማይ ክትረኣዩ ተለኹም ባዕልኹም ኢኹም ትረኣዩ። ካብኡ ዘን ዝሓልፋ ኣውሮፕላናት መጺአን ከድሕናኹም እየን። ብርእስኹም እናጓዋሕኹም ሓዊ ክትፈጥሩ ግን ከይትምክሩ። ምኽንያቱ ርእስኹም ክቢ ስለ ልኾነ፣ እዚ ብርሃን ናብ ኩሉ ኣንፈት እዩ ልጨናገፍ። ዋላ ንብዙሕ ሰዓት ሃሙ ኢልኩም ተጸኒሕኩም፣ ርእስኹም ብቻ ኢኹም ትቃጸልዋ። ኣብ ደሴት ወዲቕና፣ ላማ እንድሕር የብልና፣ ግዛዕ ምዛዕ እንድሕር የብልና። ፍቕሪ በይነይ፣ እቲ በዓል ቤትኪ ይፈልጥ ዶ ከም ለኣከልኩኺ? ኣይፈልጢ። ጸጋግዮም እምበር ስድራኺ። ኣነ እየ ነይረ ለከይፈኪ፣ ንገርያ ጓልዛ ጋዲም። ንገር። ሓው፣ ሓው፣ ሓው። ይግረይ ንግረይ፣ ሓሰር ለሓሰር እዩ፣ ፍሩስካ ለፍሩስካ እዩ፣ ቀላቒልካ ምብላዕ እዩ። ትበልዕ ብቻ ኣይትኾን። ኧረ፣ እይ። በስመ ኣብ ወወልድ ወመንፈስ ቅዱስ። እንታይ እንታይ ጥዕመካ እታ? ኧረ ቢያንስ ትፈዮት። በስመ አብ ወወልድ ወመንፈስ ቅዱስ። ካብዚ ብላዕሊ ክንርኢ ኣይድልን ደቂ ዓበይቲ፣ ካብ ላዕሊ ይኣኽለና። እስቲ ደቂ ዓበይቲ፣ ብዛ ኣብዚ ኣብ መቐለ ሞይቶም ዝበሃሉ ቆልዑ ንርኢ ተለና፣ ኣብ ከተማ መቐለ ኣዲሓ ካልኣይ ብርኪ ቤት ትምህርቲ መዕቆቢ ተመዛበልቲ ትማሊ ማይ ካብ ዒላ ሓፊር ክቐድሑ ህይወቶም ዝሓለፉ ወገናትና፣ እቲ ሓደ ሽሙ ያሬድ መሓሪ ወዲ 5 ዓመት፣ ሰላም ጓል 17 ዓመት እዮም። እና ብጣዕሚ ለሕዝን፣ እዞም ኣሕዋትና እዚኦም ኣብ ተፈናቐል ማይ ክቐድሑ ከይዶም ሞይቶም እኒኦውና፣ ንቤተሰብኩም ጽንዓት ይሃቦም፣ መንግስተ ሰማይ ተዋርሶም እዞም ልሞቱ ኣሕዋትና ድማ። እስቲ ደቂ ዓበይቲ ድማ ጌታቸው ረዳ ብዛዕባ ጀነራል ጉዕሽ ምእሳር ዝተናገሮ ሓደ ነገር ነይሩ። እንታይ ኢሉ ተናጊሩ? ብዛዕባ ጭውያ ጉዕሽ ገብረ ብዙሕ ክብል ኣይደልን። ብዛዕባ መንነት ጅግንነት እውን ኩሉ ዝፈልጦ እዩ ዝመስለኒ። ጨወይቱ ኣብ ዕዳጋ ሰሉስ ዳዕሮ ሓፋሽን 30 ሕዳር ቃልሲ ተሳዒሩ እዩ። ግዛዕኹም ኪዱ ኢሎም ዑና ናዳቦና ኣብ ትሕቲኡ ሰዓት ጉዕሽን ብጾቱን ሰራዊቱ ኣኪቦም መሪሕነቱ መሊኡ ከጥፍእ ኩሉ ዝፈልጦ መስተንክር ሰሪሖም እዮም። ድሕሪኡ ሰርሕዎ ዝገብርዎ ንግዚኡ ጽንሐልና። እንታይ ደኣ ተፈጢሩ? ካብ መንነቱ ቅድሚ ዓመት ብዘይ ኣግባብ ዝተላዕለ ሰብ እንታይ ትእዛዝ ጥሕስ ይኽእል? ምስ ጸላኢ ርክብኸ እንታይ ማለቱ እዩ? እቲ ሓቂ ጉዕሽ ብጾቱ ኣብ ናይ ላዕለዋይ ኣዘዝቲ ጨብረቕረቕ ክንኣቱ የብልናን ዝብል መትከል ምሓዞም እዩ። በዚ ጨብረቕረቕ እዚ ሓይሊ ከይብተን ዝተማጎተ መከላኸሊ መትከል ድሕሪ ሓደ ዓመት ባዕሎም ዝበተንዎ ሓይሊ ይበተን ኢሉ ኢልካ ናብ ካሊእ ገበን ምእታው ባህሪኦም ካብ ምቕላዕ ወጻኢ ካሊእ ትርጉም የብሉን። ጉዕሽ ባዕሉ ዝሃነጾ ሰራዊት የሕዲጎሞ ከይተረፈ ምስ ክልተ ዓጀብቱ ኮይኑ ይፈርሕዎ። ካብ ጨብረቕረቕን ኣብ ስርቆምን ኣብ ለኽበጥበጦምን ስለዘየለ ዝጠርጠርናዮ ኩሉ ገበነኛ እዩ ዝብል መግለጺ ጉሓላሉ ናይ ጥንቲ እምነቶም ስለዝኾነ ብዙሕ ኣየግርመለይን። ክእሰሩ ዝግብኦም ለያቡ ብሽም ሕጊ ጀጋኑ ዝጨውዩላ ትግራይ ህልውናኣ ትወፍር ጥራሕ እያ። ኩሉ ብዛዕባ ህልውና ትግራይ ዝግደስ ኩሉ ኣንጻር እዞም ቀጠፍቲ ክወፍር ክኽእል ኣለዎ። እዚ ጉዳይ እዚ ንኹሉ ትግራዋይ ኣሽቆሪርኻ ናይ ምግዛእ መንገዲ እምበር ሓደ ጉዕሽ ብምጭዋይ ዝውዳእ ዘይኮነስ ክፍለጥ ይግብኦ። በይኖም ክሳብ ዝተርፉ ክጨውዩና ላዕላይ ታሕታይ ምባሎም ኣይተርፍን። ብዝኾነ ምኽንያት መሳሊ ፈጢርኩም ልቐቕዎም። እና ደቂ ዓበይቲ፣ ጉዕሽ መእሰሪኡ ምስ ጸላኢ ርክብ እኒኤካ ብልብል እዩ። ኣብዚ ደማ እኒኦ ብዛዕባ ናይ ልወፀ ዝኾነ ደብዳቤ ነይሩ። እቲ ትእዛዝ ማእኸላይ ቀዳማይ ቤት ፍርዲ ሰራዊት ትግራይ ይብል ኣሎ። ወታደራዊ ቤት ፍርዲ ማለት ድዩ? ናይ ተኣሳሪ ወገን ስድራ ከይዶም ክሓትዎ ክርእይዎ ይፍቀድ ድዩ? ኣብቲ ሓደ ክሲ ምስ ጸላኢ ምርኻብ ዝብል ምስ መን እዩ? ምስ ፒፒ፣ ሻዕብያ፣ ፋኖ፣ ዓፋር ዘሎ ዕጡቓት ይነጸር። እቲ ትእዛዝ ናይ ዕለት ሰንበት እዩ። ሰንበት ቤት ፍርዲ ናብ መጋባእያ ቀሪቡ ትእዛዝ ውሳነ ይህብ ድዩ? እና ከም ትሪኦ ኣለኹም ኣብዚ ፎቶ ከም ትሪኦ ኣለኹም ማእኸላይ ቀዳማይ ቤት ፍርዲ ሓይልታት ጸጥታ ትግራይ ኢሉ ኣሎ። ብዕለት 10 ብሎሚ ዕለት ማለት ወርሒ 5 2018 ዓመተ ምህረት እዩ። ከሳሲ ግንባር ሰሜናዊ ምብራቕ፣ ተኸሳሲ ተጋዳላይ ጉዕሽ ገብረ፣ ኣድራሻ ኣርሚ 15። ግምት ተጠርጠረሉ ምስ ጸላኢ ምርኻብ፣ ካልኣይ ናይ ሰራዊት ምፍራስ ተልእኾን፣ ሳልሳይ ናይ ላዕለዋይ ኣመራርሓ ትእዛዝ ብምጥሓስ ዝተጠርጠረ እንትኾን፣ ቤት ፍርዲ ብዕለት 10 ወርሒ 5 2018 ዓመተ ምህረት ኣብ ዘካየዶ መጋባእያ ካብ ዕለት 10 ወርሒ 5 2018 ዓመተ ምህረት ጀሚሩ ዝሕሰብ ናይ ግዳጅ ዕለት መዓልቲ ቆጸሮ ተፈቒዱሉ ኣሎ። ቆጸሮ ዕለት 18 ወርሒ 5 2018 ዓመተ ምህረት ቦታ መቐለ ኣብ ዘለዎ ቦታ ዝጸንሐሉ ስር ድማ ወታደራዊ ፖሊስ። እና ከም ትሪእዎ ኣለኹም እዩ። እዚ ብሎም ዕለት ብዕለት ሰንበት ብዕለት 10 ዝተገበረ ትእዛዝ ኢና። ጀነራል ጉዕሽ ምስ ጸላኢ ትራኸብ ኢኻ፣ ግንኙነት እኒኤካ እዩ፣ ላዕለዋይ ትእዛዝ ትቕበል ብልብል ምኽንያት እዮም ኣሲሮሞ እኒአው። ብዝኾነ ኮይኑ ጀነራል ጉዕሽ ይፈታሕ። ደቂ ዓበይትና ልምዓት ዲና እዚ ምስሉ ነይሩ። ኣነ ስሒቐ ጫዊተ ደስ ኢልኒ። ንስኹም እውን ስሒቕኩም ጫዊትኩም ደስ ኣለኩም ተስፋ ይገብር። ቻናል ናይ ሓድሽ ኮንኩም ሰብስክራይብ ገይርኩም ቪድዮ ድማ ላይክ ገይርኩም ደቂ ዓበይቲ ብቐጠል ድሽካ ንጋር በብለለኹም ይመችኹም። ይመችኹም።